ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 1 ሰነ ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣምባሳደር ዮሃንስ ተኽለሚካኤል ምስ ፕሬዚደንት ሳልቫ ኪር ማያርዲት ተራኺቡ። ኤርትራውያን ነበርቲ ካናዳ መበል 33 ጽምብል ናጽነት ኤርትራ ብልዑል ድምቀት ኣብዒሎም። ሃገራዊ ምርመራ ሻምናይ ክፍሊ ካብ 5 ክሳዕ 7 ሰነ ኣብ ውሽጢ ሃገር ከምኡውን ኣብ ከሰላ፣ ጅዳን ሪያድን ክወሃብ እዩ። ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ሰብኣዊ ቅልውላው ከም ዘጋደደ ተሓቢሩ። ኤውሮጳዊ ሕብረት ኣብ ልዕሊ እኽልን ተዛማዲ ሕርሻዊ ፍርያትን ሩስያን ቤላሩስን ቀረጽ እታው ወሲኹ። ኣብ ሰፊሕ ክፋል ፓኪስታን ተኸሲቱ ዘሎ ጸፍዒ ሙቐት ባርዕ መሮር ከም ዘስዓበ ተገሊጹ። ዝርዝር ዜና። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ29 ግንቦት ምስ ፕሬዚደንት ሳልቫ ኪር ማያርዲት ተራኺቡ ኣብ ገስጋስ ክልተኣዊ ዝምድናን ምትሕብባርን ዘትዩ። ኣብቲ ርክብ ሕውነታዊ ዝምድና ክልቲአን ኣሓት ሃገራት ንምሕያል ተበግሶታት ክውሰዱን ቀጻሊ ርክባት ክካየድን ኣብ ምርድዳእ ተበጺሑ። ፕሬዚደንት ሳልቫ ኪር ማያርዲት ብተወሳኺ ኤርትራ ንህዝቢ ደቡብ ሱዳን ዝገበረቶ ደገፍ ብምምስጋን ንህዝቢ ኤርትራን መሪሕነቱን ዘለዎ ኣኽብሮት ገሊጹን ንባህሊ ስራሕ ኣብ ደቡብ ሱዳን ዝነብሩ ኤርትራውያን ኣድኒቑን። ኣብ መወዳእታ ፕሬዚደንት ሳልቫ ኪር ኣብ 2020 ዝጀመረትን 600 ተምሃሮ ዘለዋን ቤት ትምህርቲ ማሕበረኮም ኤርትራ ንምስፋሓ ንዝቐረበ ጠለብ እወታዊ ምላሽ ሂቡሉ። ኤርትራውያን ነበርቲ ካናዳ ውሕስነት ሰላም ብመኸተ ብዝብል ቴማ መበል 33 ጽምብል ናጽነት ኤርትራ ካብ 18 ክሳዕ 31 ግንቦት በብኸተማኦምን ከባቢኦምን ብልዑል ድምቀት ኣብዒሎም። ኣብቲ ኣብ ከተማታት ሬጃይና፣ ቶሮንቶ፣ ኦታዋ፣ በርሊንግተን፣ ካልጋሪ፣ ዊኒፔግ፣ ሞንትሪያል፣ ዊንሶር፣ ኤድመንተን፣ ሎንደን፣ ጉዌልፍ፣ ሃሊፋክስ፣ ቪክቶሪያን ብሪቲሽ ኮሎምቢያን ዝተኻየደ ጽምብላት ብርክት ዝበሉ ዜጋታት ዝተሳተፍዎ ክኸውን እንከሎ፣ ብቐንዱ ኣብ ምንጽብራቕ ስልጡን ሃገራዊ ባህልን ክብርታትን ዓቢ ኣስተዋጽኦ ነይርዎ። እቲ ጽምብላት ንመዓልታት ዝቐጸለ ስፖርታዊ መደባት፣ ዑደት ባንዴራ ያንበልብሊ ብመካይንን ብሽክለታን ኣብ ቀንዲ ጎደናታት ከምኡውን ባህላውን ኣዘናጋዕን መደባት ዘጠቓለለ እዩ ነይሩ። ኣብ ቶሮንቶ ኣብ ዝተኻየደ ጽምብል ሓላፊት ኮሚሽን ኤርትራ ኣብ ካናዳ ወይዘሮ ኣማረሽ መብራህቱ ነቲ ዕለት ዝምልከት መብርሂ ኣመሓላሊፋ። እዚ ከምዚ ኢሉ እንከሎ ብ24 ግንቦት ንግሆ ኣብ ኩለን ከተማታት ስነ ስርዓት ምስቃል ባንዴራ ኤርትራ ኣብ ኣብያተ ጽሕፈት ምምሕዳራት ተኻይዱ። ኣብ ቀጽሪ ምምሕዳር ከተማ ቶሮንቶ ኣብ ዝተቓንዐ መደብ ተሳተፍቲ ንምውሓስ ሰላምናን ናጽነትናን ዘለዎም ድልውነት ኣረጋጊጾም። ናይ ሎሚ ዓመት ድሙቕ በዓል ናጽነት ኤርትራ ቀልቢ ብዙሓት ካናዳውያንን ወጻእተኛታትን ዝሰሓበ ምንባሩ ካብቲ ቦታ ዝበጽሐና ሓበሬታ ኣፍሊጡ። ሃገራዊ ምርመራ ሻምናይ ክፍሊ ዓመተ ትምህርቲ 2023/2024 ካብ 5 ክሳዕ 7 ሰነ ኣብ መላእ ሃገር ከምኡውን ኣብ ከሰላ፣ ሱዳን፣ ጅዳን ሪያድን ስዑድ ዓረብ ኣብ ዝርከባ ኣህጉራውያን ኣብያተ ትምህርቲ ማሕበረኮማት ኤርትራውያን ክወሃብ እዩ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ መምህር ሃብተ ኣስፋሃ ንኤሪና ኣብ ዝሃቦ ሓበሬታ፣ እቲ ኣብ 478 መፈተኒ ነቑጣታት ዝወሃብ መርመራ ሓሙሽተ ዓይነታት ትምህርቲ ማለት እንግሊዝ፣ ማሕበራዊ ትምህርቲ፣ ስነ ፍልጠት፣ ዜግነታዊ ትምህርትን ቁጽርን ከም ዘጠቓልል ገሊጹ። ኣብዚ ሃገራዊ መርመራ 31,033 ማለት 46.1 ሚእታዊት ደቂ ኣንስትዮ ዝርከብዎም 67,249 ተምሃሮ ናይ 454 ኣብያተ ትምህርቲ ክፍተኑ እዮም። እቲ መሰጋገሪ ናብ ካልኣይ ደረጃ ዝኾነ ሃገራዊ መርመራ ደረጅኡን መዐቀኒታቱን ካብ ናይ ዝሓለፈ ዓመታት ከም ዘይፍለ ዝሓበረ መምህር ሃብተ፣ ተፈተንቲ ብቐዳምነት መፈተኒ ካርድ ሒዞም ክቐርቡ፣ ብኣጋ ኣብ ቦትኦም ብምርካብ ንዝወሃቦም መምርሒታት ብግቡእ ክርድኡ፣ ኣብ እዋን ፈተና እኹል ግዜ ስለ ዝወሃቦም ሃዲኦም ግዜኦም ብግቡእ ክጥቀምሉ መምህር ሃብተ መኺሩ። ኣብ መንሱራ ኣብ ቅኑዕ ኣገባባት ሕርሻን ድሕነት መግቢ ሰብን እንስሳን ዘተኮረ ኣስተምህሮ ንሓረስቶትን ኣመሓደርቲ ከባብን ተዋሂቡ። ወኪል ኤሪና ሓጅ ሜጀር ዝለኣኾ ትሕዝቶ ኣሎ፣ እልልታ ሃብተ ማርያም ከተቕርቦ እያ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣብ ቅኑዕ ኣገባባት ሕርሻን ምርግጋጽ ድሕነት መግቢ ሰብን እንስሳታትን ዘተኮረ ኣስተምህሮ ብ27 ግንቦት ኣብ መንሱራ ተወዲቡ። ኣብቲ 45 ሓረስቶትን ኣመሓደርቲ ከባብን ንዝርከቦም ዝተዋህበ ኣስተምህሮ፣ ድሕነት መግቢ ካብቲ ሓረስቶት ዝኽተልዎ ኣገባባት ማሕረስን ዓይነት ሕርሻዊ ንጥፈትን ከም ዝብገስ ዝጠቐሱ ክኢላታት፣ ሕርሻዊ ምህርቲ ብሓፈሻ፣ ሰብን እንስሳታትን ዝምገብዎ ድማ ብፍላይ፣ ቅድሚ ኣብ ጥቕሚ ምውዓሉ ብዛዕባ ድሕነቱን ልዑል ጥንቃቐን ቁጽጽርን ክግበር ከም ዝግባእ ኣብሪሆም። እቶም ክኢላታት ኣስዒቦም፣ ሓረስቶት ብሓፈሻ ኣብ መግቢ ሰብን እንስሳታትን ዝውዕል ምህርቲ ዘፍርዩን ዘከፋፍሉን ድማ ብፍላይ፣ ጠንቂ ብከላ መግብን ኣከባብን ካብ ዝኾኑ ሜላታት ተሓይቦም፣ ብሰብ ሞያ ዝተማእከለ ኣገባብ ኣጠቓቕማ መድሃኒት ከዘውትሩን ውሁድ ሜላ ምክልኻል ባልዓት ክኽተሉን መኺሮም። ሓላፊ ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣቶ ሓጎስ ገብረ ማርያም ድማ፣ ድሕነት መግቢ ሰብን እንስሳታትን ሓደ ካብቶም ልዑል ጥንቃቐን ንቕሓትን ዝሓቱ ዛዕባታት ብምዃኖም፣ ተመሳሳሊ ኣስተምህሮታት ኣብ ዝተፈላለየ ቦታታት ከም እተዋህበ ብምሕባር፣ ንቕሓት ሕብረተሰብ ብሓፈሻ፣ ናይ ኣፍረይትን ተጠቀምትን ድማ ብፍላይ ይመሓየሽ እኳ እንተሎ፣ ንዝያዳ ውጽኢት እቲ መደብ ብዝሓየለ መልክዑ ከም ዝቕጽል ገሊጹ። ኣመሓዳሪ ንኡስ ዞባ መንሱራ ኣቶ ታደሰ ገብረ ገርግሽ ብወገኑ፣ ሓረስቶትን ኣልማዕትን ብፍላጥ ኮነ ብዘይፍላጥ ዝኽተልዎ ንድሕነት ኣብ ግምት ዘየእቱ ኣገባባት፣ ሳዕቤናት ጥዕናዊ ጸገማት ክኸውን ዘሎ ተኽእሎ ልዑል ምዃኑ ተገንዚቦም፣ ብሰብ ሞያ ዝተማእከለ ኣገባባት ከዘውትሩ ኣተሓሳሲቡ። ተሳተፍቲ ድማ እቲ ኣስተምህሮ ብጉድለት ፍልጠት ኮነ ብሸለልትነት ኣብ ልዕሊ ሰብን እንስሳታትን ክስዕብ ዝኽእል ጥዕናዊ ጸገማት ንምቅላል ኣገዳሲ ስለ ዝኾነ፣ ተመሳሳሊ ኣስተምህሮ ክድፍኣሉ ኣተሓሳሲቦም። ብሃማመተአ ተወዲቡ ኣብ ንኡስ ዞባ መንደፈራ ክካየድ ዝጸንሐ ስፖርታውን ፍልጠት ጠቀስን ውድድራት ዘጠቓለለ ቅነ ውዳቤታት ሰራሕተኛታት መንግስቲ ብ29 ግንቦት ተዛዚሙ። ኣብቲ ኣብ ኣዳራሽ ጉዶ ሕምባሻ ዝተኻየደ መዛዘሚ መደብ ኣቦ ወንበር ውዳቤ ሰራሕተኛታት መንግስቲ ኣቶ ዳዊት ግርማይ ኣብ ዘስምዖ ቃል፣ ኣብቲ መደባት ልዕሊ 350 ሰራሕተኛታት መንእሰያት ከም ዝተሳተፉ ብምግላጽ፣ ነንሓድሕዶም ክላለዩ፣ ፍልጠቶም ከዕብዩን ኣካላዊ ብቕዓቶም ከማዕብሉን ዝሕግዝ መደባት ከም ዝተኻየደ ኣረዲኡ። ሓላፊ ሃማመተአ ኣብቲ ንኡስ ዞባ መንእሰይ ሳልሕ መሓመድ ስዒድ ብወገኑ፣ እቲ ቅነ ዘለዎ ረብሓታት ኣብ ግምት ብምእታው ኣብ መጻኢ መደባቱ ንምስፋሕ ከም ዝስራሕ ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ ንኹሎም መንእሰያት በብውዳቤኦም ንዝፍጠር ዘሎ ናይ ስልጠናን ውድድርን መድረኻት ብምምጓስ፣ መንእሰያት ንዝተኸፍተሎም ዕድል ብግቡእ ክጥቀምሉ ተላብዩ። ኣብ መዛዘሚ ብውልቅን ብጋንታን ንዝተዓወቱ ሽልማት ተዓዲሉ። ኣብ ኣብያተ ትምህርቲ ንኡስ ዞባ ኣፍዓበት ዝዋደድ ዘሎ ጸሓያዊ ጸዓት ኣብ መስርሕ ምምሃርን ምስትምሃርን ዓቢ ኣበርክቶ ይገብር ኣሎ። እዚ ዝተገልጸ፣ ወለዲ ብዝወሰድዎ ተበግሶ 80,000 ናቕፋ ዝወደአ ናውቲ ጸሓያዊ ጸዓት ኣብ ቤት ትምህርቲ ካልኣይ ደረጃ ኣፍዓበት ተተኺሉ ዝነበረ ጸገም ፍታሕ ኣብ ዝረኸበሉ ኣጋጣሚ እዩ። በዚ ድማ ተምሃሮ ተጠቀምቲ ኮምፒውተርን ካልእ ብኤሌክትሪክ ዝሰርሕ ናውቲ ትምህርትን ኮይኖም ኣለዉ። ኣብቲ ናይ መመረቕታ ስነ ስርዓት ዳይሬክተር እታ ቤት ትምህርቲ መምህር ኣልኣሚን ዓብደላ ንኣገዳስነት ጸዓት ኣብ መስርሕ ምምሃርን ምስትምሃርን ብምጥቃስ፣ ተምሃሮ ኣብ ምዕማቕ ፍልጠቶም ብግቡእ ክጥቀምሉ ተላብዩ። ሓላፊ ኣብያተ ትምህርቲ ንኡስ ዞባ ኣፍዓበት መምህር መሓመድ ዓሊ እድሪስ ብግዲኡ፣ ብኮሚቴ ወለድን ዝተወስደ ዕዉት ተበግሶ ድሕሪ ምምስጋን፣ ዝጎደለ እንተሎ በብእዋኑ ከም ዝፍታሕ ዘለዎ ጽኑዕ እምነት ገሊጹ። ኣብ መወዳእታ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ብኮሚቴ ወለዲ ዝተዓመ ስራሕ ንኻልእ ከባቢታት ኣብነት ከም ዝኾነ ብምጥቃስ፣ ወለዲ ንደቆም ከተባብዑን ክሕግዙን ኣዘኻኺሩ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝካየድ ግጭት ኣብዚ ሰሙን እዚ ብዝሓየለ መልክዑ ብምቕጻሉ ሰብኣዊ ቅልውላው ከም ዝተጋደደ ተሓቢሩ። በቲ ኣብ ዞባ ሰሜናዊ ኪቩ ዝካየድ ዘሎ ግጭት ንህይወቶም ዝሰግኡ ዓሰርተታት ኣሽሓት በርጌስ ኣብዚ ሳልስቲ እዚ ናብ መዓስከራት ሕቡራት ሃገራት ከም ዝወሓዙ ተገሊጹ። ኣብቲ ዞባ ኣብ ዝተደኮነ መዓስከራት ናይ ዝተዓቕቡ ሰባት ቁጽሪ ልዕሊ 2.7 ሚልዮን ከም ዝበጽሐ እዩ ሕቡራት ሃገራት ኣፍሊጡ። እቲ ግጭት ሰብኣዊ ረድኤት ንምእታው ንዘሎ ኣማራጺታት ሓላሊኽዎ ከም ዘሎ ዝጠቐሰት ውድብ፣ ብሰንኩ ኣስታት 50,000 ሰባት ንሕጽረት መሰረታዊ ጠለባት ህይወት ተቓሊዖም ከም ዘለዉ ሓቢሩ። ውድብ ሕቡራት ሃገራት ኣብዚ ዓመት እዚ ኣብ ኮንጎ ሰብኣዊ ረድኤት ንምቕራብ ካብ ዝሓተቶ 2.6 ቢልዮን ዶላር ኣህጉራዊ ደገፍ 23 ሚእታዊት ጥራይ ከም ዝተረኽበ እዩ ተገሊጹ። ብዕቑር ጸጋታት ሃብታም ኣብ ዝኾነ ምብራቓዊ ዲሞክራሲያዊት ሪፓብሊክ ኮንጎ ሓያሎ ዕጡቓት ጉጅለታት ከም ዝንቀሳቐሱ ዝጠቐሱ ጸብጻባት፣ ቀንዲ ግዳይ ናይቲ ኣንጻር ሰራዊት መንግስትን ነናሕድሕዶምን ዘካየድዎ ዕጥቃዊ ግጭት በርጌስ ከም ዝኾኑ ይሕብሩ። ኤውሮጳዊ ሕብረት ኣብ ልዕሊ እኽልን ተዛማዲ ሕርሻዊ ፍርያትን ሩስያን ቤላሩስን ወሰኽ ቀረጽ እታው ወሲኑ። እቲ ካብ ሎሚ ባሕቲ ሰነ ተግባራዊ ዝኸውን ወሰኽ እታው ሕርሻዊ ፍርያተን ሃገራት ናብ ኣባል ሃገራት እቲ ሕብረት ደው ንምባል ዝዓለመ ከም ዝኾነ ኮሚሽን ኤውሮጳ ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ኣብ ዝሃበቶ መግለጺ፣ እቲ ስጉምቲ መቐጸልታ ናይቲ ኤውሮጳዊ ሕብረት ኣንጻር ሩስያ ክወስዶ ዝጸንሐ ተጻባኢ ስጉምታት ከም ዝኾነ ብምጥቃስ፣ መልሰ ግብሪ ከም ዝወሃቦ ኣጠንቂቓ። ሩስያ ኣብ ዝሓለፈ ዓመት 1.4 ቢልዮን ዶላር ዝግመት 4.2 ሚልዮን ቶን እኽልን ካልእ ሕርሻዊ ፍርያትን ናብ ኤውሮጳዊ ሕብረት ከም ዝለኣኸት ዝሕብሩ ጸብጻባት፣ እዚ ኣስታት 1 ሚእታዊት ካብ ጠለብ ዕዳጋታት ሕብረት ከም ዝሽፍን ይጠቕሱ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር፣ ሩስያ ናብ ኤውሮጳዊ ሕብረት ትገብሮ ሰደድ እኽልን ካልእ ምህርቲ ሕርሻን ከም ዝወሰኸ ወግዓዊ ስታቲስቲካዊ ጸብጻባት የነጽሩ። ሃገራት ኤውሮጳ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽንዐኦ እገዳታት ኣብ ልዕሊ ቁጠበአን ዘውርዶ ሃስያ ከም ዝዛየደ እዩ ዝሕበር። ከተማ ኢስላም ኣባድ ኣብ እትርከቦ ሰፊሕ ክፋል ፓኪስታን ተኸሲቱ ዘሎ ጸፍዒ ሙቐት ዘጋደዶ ባርዕ መሮር ካብ ቁጽጽር ወጻኢ ብምዃን ንዋታውን ኣከባቢያውን ዕንወት ከም ዘውረደ ተሓቢሩ። ጥዕናዊ ሳዕቤናትን ንዋታዊ ዕንወትን ንምንካይ ኣሃዱታት ሲቪላዊ ድሕነትን መጥፋእቲ ሓውን ተዋፊሮም ከም ዘለዉ ዝጠቐሰ መንግስቲ ፓኪስታን ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ብመሰረት ጸብጻብ ሜቴሮሎጂ፣ ኣብዚ ሳልስቲ እዚ ኣብ ከተማ ኢስላም ኣባድን ከባቢኣን ልዕሊ 50 ዲግሪ ሴንቲግሬድ ሙቐት ክምዝገብ እንከሎ፣ ብሰንኩ ሓያሎ ሰባት ህጹጽ ጥዕናዊ ደገፍ ከም ዝተገብረሎም ሓቢሮም። እቲ ኩነታት ኣየር ንዝመጽእ መዓልታት ክቕጽል ዘሎ ተኽእሎ ልዑል ምዃኑ ዝጠቐሱ ሰብ መዚ ፓኪስታን፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ፣ እቲ ሙቐት ከስዕቦ ካብ ዝኽእል ጥዕናዊ ጸገማት ንምክልኻል ድማ ስጉምቲ ክወስዱ ጸዊዖም ኣለዉ። ኣብ ህንዲ ኣብ ዝሓለፈ ሳልስቲ ብዝተኸስተ ተመሳሳሊ ክሊማ ብውሕዱ 15 ሰባት ከም ዝሞቱ ጸብጻባት ይጠቕሱ። ፍልስጤማዊ ምንቅስቓስ ሓማስ ብመንግስቲ እስራኤል ንዝቐረበ እማመ ዘላቒ ሰላም ብጽቡቕ መንፈስ ከም ዝቕበሎ ኣፍሊጡ። እቲ ኣብ ሰለስተ መድረኻት ዝትግበር እማመ፣ ኣብ ቀዳማይ መድረኽ ንሽዱሽተ ሳምንታት ዝቕጽል ምቁራጽ ተኹሲ ክትግበር፣ ሰራዊት እስራኤል ካብቲ ህዝቢ ብብዝሒ ዝርከቦ ከባቢታት ወሽመጥ ቃዛ ክስሕብ፣ ዝተመዛበሉ ነበርቲ ናብ ቤቶም ክምለሱ፣ ሰብኣዊ ረድኤት ክኣቱ፣ ጅሆ ዝተታሕዙ ኣረጋውያን፣ ቆልዑ፣ ኣንስትን ቁሱላትን እስራኤላውያን ክልቀቑ፣ ኣምሳያ ናቱ ድማ ኣማኢት ፍልስጤማውያን እሱራት ክፍትሑ ዝብል ይርከቦ። መንግስቲ እስራኤል ነቲ እማመ ነተን ከም መንጎኛ ኮይነን ክዓያ ዝጸንሓ ግብጺ፣ ቀጠርን ኣሜሪካን ከም ዘረከቦ እዩ ተሓቢሩ። ፕሬዚደንት ኣሜሪካ ጆ ባይደን ትማሊ 31 ግንቦት ነቲ ብእስራኤል ዝቐረበ እማመ ኣመልኪቱ ኣብ ዝሃቦ መግለጺ፣ ሃገሩ ከም እትድግፎ ብምግላጽ፣ ፍልስጤማዊ ምንቅስቓስ ሓማስ ክቕበሎን ንትግባሬኡ ክሰርሕን ጸዊዑ። እስራኤል እዚ እማመ ተቕርብ ዘላ፣ ደብዳብ እስራኤል ኣብ ልዕሊ ቃዛ ደው ከይበለ ኣብ ዝኾነ ዝርርብ ከም ዘይሳተፍ ሓማስ ድሕሪ ምሕባሩ እዩ። ላዕለዎት ሰብ መዚ ምክልኻል ህዝባዊት ሪፓብሊክ ቻይናን ኣሜሪካን ትማሊ 31 ግንቦት ኣብ ጉዳይ ባሕሪ ደቡብ ቻይናን ብሰንኩ ተፈጢሩ ዘሎ ምትፍናን ኣመልኪቶም ቀጥታዊ ዝርርብ ኣካይዶም። ሚኒስተር ምክልኻል ቻይና ዶንግ ጁንን ጸሓፊ ምክልኻል ኣሜሪካ ሎይድ ኦስቲንን ኣብ ሲንጋፖር ኣብ ዘካየድዎ ርክብ፣ ንኣገዳስነት ቀጥታዊ ርክብ ብምጥቃስ፣ ኣብ መንጎ ሓይልታት ምክልኻል ክልቲኤን ሃገራት ክፉት መራኸቢ መስመር ክህሉ ተረዳዲኦም። እዚ ዝርርብ እዚ ኣብ መንጎ ክልቲኤን ሃገራት ዘሎ ፍልልይ ኣብ ምጽባብ ኣገዳስነት ከም ዘለዎ እዮም ምስቲ ዞባ ቅርበት ዘለዎም ተንተንቲ ገሊጾም። እቲ ዘተ፣ ሰራዊት ቻይና ኣብ ወሰናስን ደሴት ታይዋን ናይ ክልተ መዓልታት ሰፊሕ ናይ መሬት፣ ባሕርን ኣየርን ወተሃደራዊ ልምምድ ድሕሪ ምክያዱ እዩ ዝስዕብ ዘሎ። ንምትእትታው ብኣሜሪካ ዝምርሓ ሃገራት ምዕራብ ኣብቲ ዞባ ብትሪ እትቃወም ቻይና፣ ኣብ ጉዳይ ልኡላዊት ኣካላ ዝኾነት ደሴት ታይዋን ቀይሕ መስመር ይሓልፋ ከም ዘለዋ እያ ከተጠንቅቕ ጸኒሓ። ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣምባሳደር ዮሃንስ ተኽለሚካኤል ምስ ፕሬዚደንት ሳልቫ ኪር ማያርዲት ተራኺቡ። ኤርትራውያን ነበርቲ ካናዳ መበል 33 ጽምብል ናጽነት ኤርትራ ብልዑል ድምቀት ጸንቢሎም። ሃገራዊ መርመራ ሻምናይ ክፍሊ ካብ 5 ክሳዕ 7 ሰነ ኣብ ውሽጢ ሃገር ከምኡውን ኣብ ከሰላ፣ ጅዳን ሪያድን ክወሃብ እዩ። ኣብ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ሰብኣዊ ቅልውላው ከም ዘጋደደ ተሓቢሩ። ኤውሮጳዊ ሕብረት ኣብ ልዕሊ እኽልን ተዛማዲ ሕርሻዊ ፍርያትን ሩስያን ቤላሩስን ቀረጽ እታው ወሲኹ። ኣብ ሰፊሕ ክፋል ፓኪስታን ተኸሲቱ ዘሎ ጸፍዒ ሙቐት ባርዕ መሮር ከም ዘስዓበ ተገሊጹ። ንሎሚ ቀዳም 1 ሰነ ንፍርቂ መዓልትን ፈረቓን ዝተዳለወ ዜና ተፈጺሙ። ደሓን ዋዕሉ።